ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? መበል 28 ኣኼባ ቤት ምኽሪ ሰብኣዊ መሰላት ካብ 2 ክሳብ 27 መጋቢት ኣብ ከተማ ጀኔቫ ተኻይዱ ነይሩ። ኣብኡ ዝተሳተፈ ጉጅለ ልኡኽ ኤርትራ መብርሂ ክህበና ኣብ ስቱድዮና ዓዲምና ኣለና። ኣጋይሽና ኣምባሳደር ተስፋሚካኤል ገራህቱ ከምኡውን ኣቶ ኣደም ዑስማን ካብ ሚኒስትሪ ጉዳያት ወጻኢ እዩ። ኣጋይሽና እንኳዕ ደሓን መጻኹም። የቐንየልና። ሕራይ፣ ብኣምባሳደር ተስፋሚካኤል ገራህቱ ክጅምር። ስለምንታይ እዩ ኣንጻር ኤርትራ ብስም ሰብኣዊ መሰላት ዝግበር ዘሎ ተጻብኦ? እቶም ደፋእቱ ኸ በዓል መን እዮም? ኣብ ልዕሊ ኤርትራ ዝካየድ ዘሎ ተጻብኦ ክትዛረብ ክትደሊ ከለኻ ክልተ መሰረታዊ ነገራት ኣብ ግምት ምእታው ከድሊ እዩ። ቅድም ቀዳድም ኣንጻር ኤርትራ ዝቐንዐ ጥራይ ኣይኮነን ዝኸይድ ዘሎ ተጻብኦ፣ ኣብ ልዕሊ ብዙሓት ሃገራት ዝኸይድ ዘሎ ምዃኑ ኣብ ግምት ምእታው ከድሊ እዩ። ብመሰረቱ ብቲ እንታይነት ናይቲ ጉዳይ ኣቲኻ ክትርእዮ ከለኻ ግን ካብ ኣመዓባብልኡ ብፍላይ እዚ ዝተወደበ መልክዑ ድሕሪ ካልኣይ ኲናት ዓለም ዝጀመረ ሒዝካ ክትሪኦ ከለኻ መጀመርያ ከም ስነ ሓሳባዊ መጋበርያ ኣሜሪካ ከበግሶ ከሎ ነዚ ናይ ሰብኣዊ መሰላት ጉዳያት ንዕኡ ዝኾና ኣህጉራዊ ውድባት ከም በዓል ኣምነስቲ ኢንተርናሽናል፣ ሂማን ራይት ዎች ፈጢርካ ነቲ ሓድሽ ናይ ዕብለላ መሳርሒ ክኸውን ዝኽእል ኣገባብ ንምትእትታው ተባሂሉ እዩ ተበጊሱ። ስለዚ ከም ዝኾነ ሞራላዊ መበገሲ ዘይነበሮ ስነ ሓሳባዊ መሰረት ዝሓዘ እዩ። ካብ ግዜ ናብ ግዜ እናተቐየረ እናማዕበለ ብመልክዑ ክኸይድ ጸኒሑ። ብፍላይ ኣብ ግዜ ናይ ቪየትናም ኲናት ምስቲ ናታቶም ርትዒ ናይ ሓይሊ ወይ ራሽናል ናይ ፓወር ዝበሃል ንኸገልግል፣ ንጂኦፖለቲካዊ ኣጀንዳታት ንኸገልግል ተባሂሉ ተሰሪሕሉ። ኣብዚ ሕጂ ዘለናዮ እዋናት ድማ ድሕሪ ናይ ዝሑል ኲናት ምብቅዑ ድማ ንሃገራት ብፖለቲካዊ መበገሲ ዘለዎ ክስታት ታርጌት እናገበርካ ንምንብርካኸን ተባሂሉ ካብ ደረጃ ብደረጃ ዝያዳ ኣህጉራዊ ትካላዊ መልክዕ እናሓዘ ሓደ ካብኡ እዚ ናይ ሰብኣዊ መሰል ውድብ ዝበሃል ከም ኣካል ናይ ሕቡራት ሃገራት ጥራይ ዘይኮነስ ነብሱ ዝኸኣለ ቤት ምኽሪ ቅድም ኮሚሽን እናተባህለ ክመጽእ ጸኒሑ ማለት እዩ። ኣብዚ ምርዳእ ዘድልዮ እንታይ እዩ? ናብ ኤርትራ ታርጌት ክገብር ከሎ ምስ እዚ ተኣሳሲርካ ዝረአ ኣመዓባብላ ዘለዎ እዩ። ኤርትራ ብመሰረቱ ካብ ቃልሲ ንሰብኣዊ መሰላት ዝበቖለት ሃገር እያ። ድሕሪ መሪር ቃልስን መስዋእትን ከኣ ሃገር ንምህናጽ ተበጊስና። እቲ ኩሉ ሕጂ ንሪኦ ዘለና ተጻብኦታት ግን ሃገር ንኸይንኸውን ዝግበር ዘሎ ተጻብኦ እዩ። ኣብ ዝሓለፈ ናይ ነጻነት ዕድመ፣ ብፍላይ ድማ ኣብ ዝሓለፈ 17 ዓመታት ዝረኣናዮ ሃገር ንኸይንኸውን ንኽንብርከኽ ወይ ኮምፕሮማይዝ ዝኾነ ዋጋ ዕዳጋ ዝኣተወ ሃገር እንተልዩ እውን ኮምፕሮማይዝ ዝኾነ ሃገር ኮይንና ንኽንከይድ ተባሂሉ በብእዋኑ ክኸይድ ዝጸንሐ ተጻብኦታት፣ ቅድሚ ወራር ወያነ ዝነበረ ሕቡእ ኣጀንዳታት፣ ድሕሪ ወራር ወያነ ካብ ኲናት ጀሚርካ ንሱ ምስ ፈሸለ እንደገና ፖለቲካዊ ሕንፍሽፍሽ ንምትእትታው ዝተገብረ ጻዕሪ ዝፈሸለ፣ ብድሕሪኡ ዝቐጸለ ብጉልባብ ሃይማኖት፣ ብድሕሪኡ ዝቐጸለ መንእሰያት እናውጻኻ ነቲ ማሕበራዊ ቅርጺ ንምብሕጓግ ናይ ምክልኻል ዓቕምና ከም ዝጎድል ንምግባር፣ ዓያይነትና ብፍላይ ናይ መንእሰይ ዓያይነት ከም ዝጠፍእ ንምግባር፣ ነቲ ናይ ዶብ ኩነታት ከም ዝናዋሕ ጌርካ ኤርትራ ብቁጠባ ከም ትርመስ፣ ጅሆ ከም ትተሓዝ ንምግባር፣ ኣብ መወዳእታ ኩሉ ምስራሕ ምስ ኣበየ እገዳ መጽዩ፣ ብጉልባብ ናይ ሶማል ዶ ብጉልባብ ናይ ገለ እናተባህለ እገዳ መጽዩ። ስለዚ ኩሉ ኣማራጽታት ነዛ ሃገር እዚኣ ንምብርካኽ ክካየድ ጸኒሑ፣ ኩሉ በብግዜኡ እናፈሸለ ክኸይድ ከሎ እገዳ መጽዩ። ሕጂ እውን እገዳ ከምቲ ዝደልዮ ጥራይ ኣብ ናይ ኤርትራ ዘይኮነስ ብዓለም ደረጃ እገዳ ይኹን ናይ ሰኪሪቲ ካውንስል ውሳኔታት ከምቲ ዝድለ ስለ ዘይሰርሐ ሓድሽ ቅድመ ግንባር ኮይኑ ከገልግል ሕጂ ናይ ሰብኣዊ መሰል ሕቶ ከም ሓድሽ ቅድመ ግንባር ኣብ ልዕሊ ብዙሓት ሃገራት ኣባና እውን ምስ ኣመዓባብላ ናይዚ ዝበልክዎ ተዛሚዱ ከም ሓድሽ ቅድመ ግንባር ንኤርትራ ዝኾነን ዘይኮነን እናፈጠርካ ፋብሪኬት እናገበርካ እዚ ዘይበሃል ክስታት ምስቲ ጭቡጥ ውዱዕ ክውንነት ናይቲ ሃገር ዘይከይድ ክስርሓሉ ጀሚሩ ኣሎ። ብመሰረቱ ግን እቲ ሰብኣዊ መሰል ኣብ ኤርትራ ምስ ምህናጽ ሃገር ተሰኲዑ ማለት ሜይንስትሪምድ ኮይኑ እዩ ክስርሓሉ ጸኒሑ። ሕጂ እውን ብኸምኡ መንገዲ ይስርሓሉ ዘሎ። ኣብ ኩሉ ጽላታት፣ ኣብ ኩሉ ማሕበራዊ ህይወት ናይቲ ህዝቢ እናተሰኹዐ እናተዋሃደ ድማ ይስርሓሉ ኣሎ። ምናልባት ከም ሓድሽ ሃገር ሓያለ ዝተጓዓዝናዮ ኣሎ። ብድሆታት ግን ኣለና፣ ሽግራት ኣለና፣ ጸገማት ኣለና። ነዚ ብፍላይ ዘጋድድ ከኣ ከም ዘይንሰርሕ ክገብር ዝፍትን ዘሎ ድማ እቲ ብቐዳምነት ንናይ ህዝቢ ኤርትራ መሰል ዝግህዝ ጎበጣ መሬት ኤርትራ ብስርዓት ወያነ ካብኡ ሓሊፍካ ትሪኦ፣ እዚ ኣብ ልዕሊ ኤርትራ ተጻዒኑ ዘሎ ዘይሕጋዊ ዘይፍትሓዊ እገዳ፣ ካብኡ ሓሊፉ እውን ተጻባኢ መርገጺ ብልዕሊ ኤርትራ ክሳብ እውን ሕልምታት ናይ ምቕያር ናይ መንግስቲ፣ እዚ ኩሉ ዝተደማሚሩ ነቲ ኩሉ ነካይዶ ዘለና ጻዕሪ ጅሆ ንምሓዝናን ከም ዘይንስጉም ንምግባርናን ናብ ሃገር ናይ ምህናጽ ጻዕርታትና ከኣ ከም ዝጓናደብ ንምግባር ዝግበር ጻዕሪ ብጉልባብ ናይ ሰብኣዊ መሰል ድማ ሕጂ ንምትሓዙ ተፈቲኑ ኣሎ። ስለዚ ከምዚ ዓይነት ድሕረ ባይታ ምሃብክዎ ኣነ ነቲ ጉዳይ። እቶም ደፋእቱ ግን በዓል መን እዮም፣ ኣምባሳደር ተስፋሚካኤል? እዚ ጉዳይ እዚ ብጂኦፖለቲካዊ ኣጀንዳታት ምስ ካልእ ስሱዕ ረብሓታት ኣተኣሳሲርካ ሃገራት ኣንበርኪኽካ ንምኻድ ዝግበር ስለ ዝኾነ፣ ድሕሪ ናይ ዝሑል ኲናት ነዚ ከም ዝኣመሰለ ኣጀንዳ ከተሳሲ ዝጸንሐት ኣሜሪካ እያ። ኣሜሪካ ምስ ኩለን መሻርኽታ ኢልካ ክዝረብ ይከኣል እዩ። ስለዚ ዋላ እቲ ክስታት ክትሪኦ ከለኻ ካብዚ ኩርናዕ እዚ ዝነቅል እዩ። ኢልካ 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 ድማ ነጻ ፖለቲካዊ መስመር ንኤርትራ ንምብርካኽ ዝግበር ስለ ዝኾነ፣ ኩለን እተን መሻርኽቲ ናይ ኣሜሪካ ዝኾና ነዚ ናይ ሰብኣዊ መሰል ከኣ ንከምዚ መሳርሒ ክጥቀማሉ ዝፍትና፣ ኣብ ክንዲ ናይ ህዝቢ መሰል፣ ዋላ እኳ ናይ ውልቀ ሰብ መሰል ኣገዳሲ ሸነኽ ናይቲ ማሕበራዊ ህይወትን ማሕበራዊ ቅርጽን እንተኾነ፣ ነቲ ናይ ህዝቢ መሰል ዝዓንተወይ ዝበልክዎ፣ ንሕናሲ ክንምዕብል ንደሊ፣ ልምዓት ክንገብር ንደሊ፣ ብዘይ ዝኾነ ይኹን ስግኣት ብሰላም ክንነብር ንደሊ፣ ልኡላዊ መሬትና ግዝኣትና ተኸቢሩ ክንነብር ንደሊ፣ ካብ ግዜ ናብ ግዜ ናብ ለውጢ ዘምርሕ ስግረ ምቋም ትራንስፎርሜሽን ክንገብር ንደሊ። እዚ ክንገብር ዘይንኽእለሉ መንገዲ ክፈጥራ ዝደልያ እዚኣተን እየን። ንሰን እየን ከዓ ሕጂ ከም ሓድሽ ቅድመ ግንባር ነዚ ሰብኣዊ መሰል ክጥቀማሉ ዝፍትና ዘለዋ። እቲ ዕላምአን ከዓ ንጹር እዩ። ኣብ ባይቶ ጸጥታ እቲ ሳንክሽን ከምቲ ዝድለ ስለ ዘይሰርሐ ንኤርትራ ኣብ ሓደ ሉፕ ብቐጻሊ ከም ትኣቱ ንምግባር እዩ። በዚ ናይ ሰብኣዊ መሰል ግንባር ኣቢልካ ከዓ እንደገና ነቲ እናላሸወ ዝኸይድ ዘሎ ተመሊስካ ናብቲ ናይ ሕቡራት ሃገራት ከም ዝምለስ እሞ ሓደ ስፓይራል ወይ ሓደ ዕንክሊል ዝብል ሉፕ ወይ ዓንኬል ከም ዝፍጠር ንምግባር ዝሓለነ እዩ። እሳተን እየን ነዚ ዝገብራ ዘለዋ። ሕራይ፣ ናብ ኣደም ክምለስ፣ ምናልባት እዛ ናይ ኣምባሳደር ሰሚዕና ኣለና፣ ምናልባት ተወሳኺ ተለካ ዕድል ክበካ። መሰረቱ እቲ ከምቲ ኣምባሳደር ተስፋሚካኤል ገራህቱ ዝበሎ፣ እዚ ጉዳይ እዚ ኣመጻጽኣ ናቱ ኣብ ሓደ ኮንቴክስት ተቐሚጡ ኣሎ፣ ቦታ ዝተቐመጠ። እንታይ ግን እታ ጸገም ትመጽእ፣ መጀመርያ ንሕና ከም ሓደ ሰብ እዩ ኢኻ ክትዛረብ ዘለኻ። ብዛዕባ ሰብ ክትዛረብ ከለኻ ከዓ ሰብኣዊ መሰል ምስ በልካ ኩሉ ሰብ ክሰምዓካ ኣብ ዝፍትን ምስ እተኻዮ ሽዑ እቲ ዘድልየካ ዕላማታት ክተካይድ እዩ እቲ ጻዕሪ። መጀመርያ ከምቲ ኣብ ታሪኽ ዝረኣናዮ ንሰባት ልዕሊ ናይ መንግስቶም ፕሮቴክሽን ክትህቦም፣ ምክልኻል ክትህቦም ኣለካ ካብ ዝብል ጥዑይ ዕላማ እውን እንዳስማዓካ፣ ግን ናትካ ብውሽጢ ትገብሮ ኣጀንዳታት ተካይደሉ መስርሕ ኮይኑ ጸኒሑ። በብግዚኡ ከዓ ካብ ከምዚኦም ዓይነት ፖለቲካዊ ዝኾነ ዝፍፍእ ዘለዎ መስርሕ ንምህዳም ተባሂሉ ዝተፈላለየ ኣብያተ ፍርድታት ንሰብኣዊ መሰል ክዳኒ ዝኽእል ኣብ ዝተፈላለየ ኣካላት ናይ ዓለም ርኢና ኢና። ከምኡ እውን እዚ ካውንስል ዝበሃል፣ ቤት ምኽሪ ዝበሃል ዘሎ እውን ካብ ሓደ ቅድሚኡ ዝጸንሐ ኮሚሽን፣ እዚ እውን ንሃገራት ጥራሕ ዝነቅፍ፣ ኣብ ባይታ ግን ንሰባት ኣብ ግብሪ መሰል ዘየኽብረሎም እዩ ካብ ዝብል ተሃዲምካ ዝተመጸ እዩ። እዚ እውን ንህደም እሞ ናብዚ ንምጻእ ሽዑ ንብምሉኣን ኣባል ሃገራት ኣብ ሓደ ባይታ ኣቐሚጥና ሰብኣዊ መሰላት ብኸመይ የኽብራ ኣለዋ ኣብ ባይታ ባዕለን ሪፖርት ዝገብራ፣ እታ ተገድሳ ሃገር ኣትያ ባዕላ ነቲ ሰብ መሰል ክተኽብረሉ ብትኽእል መገዲ ክተሓዝ ተባሂሉ ዝተኣተወ ቤት ምኽሪ እዩ። ኣብዚ 2006 ግን ኣብ ውሽጢ ክግበር ዝጸንሐ ጉዳያት ፖለቲካዊ ዕላማታትካ ንምስልሳል ወይ እውን ንምክያድ እዩ ነይሩ እቲ ዕላማ። ግን ኣንጻር እቲ ሕግታት ናይቲ ጉዳይ ብዝኾነ፣ ስለዚ ኤርትራ ኣብ ከመይ ኣብ ከምኡ በጺሓ ብዝብል ነገር፣ እዚ ናትና ዓቢ ጉዳይ ናይ ዶብ ጎበጣ ኣሎ። ካብኡ ክንወጽእ ተኾይና ንሕና እቲ ተሓሳስባና ካብኡ እውን ክፍለ ስለ ዘለዎ፣ ካብኡ እውን ዳይቨርት ክኸውን ስለ ዘድሊ፣ ናይ ሳንክሽን ጉዳይ መጺኡ፣ እገዳ መጺኡ፣ እገዳ እውን ጉዳያት ስለ ዝኾና ብግዜአን ምውድአን ስለ ዘይተርፈን ክሰርሓ ኣይከኣላን እውን ኣብ ግብሪ። ስለዚ ዝሓሸ ካልእ ኣሎ ንቐጻሊ ክኸይድ ዝኽእል ሰብኣዊ መሰል ጌርካ ናብ ከምዚ ዓይነት ሪዞሉሽንስ ንሓንቲ ሃገር እንድሕር ደኣ ጸሚትካያ ክትወጾ እውን ኣይትኽእልን እያ ካብ ዝብል ኣተሓሳስባ ዝተበጽሐ ጉዳይ እዩ። ስለዚ እቲ ኮንቴክስት ኦረዲ ተቐሚጡ ስለ ዘሎ እዚአን ነገራት እዚአን ከቐምጥ ስለ ዝደለኹ ጥራሕ ወሲኸ። ሕራይ ጽቡቕ፣ ናብ ኣምባሳደር ተስፋሚካኤል ገርሃቱ። ስለዚ እቲ ዘቕርብዎ ዘለዉ ክሲ ማለት እንታይ እቲ መበገሲ እዩ ብልክዕ? ኣብዚ ሕጂ ገለገለ ነጥብታት ብንጹር ምርኣይ ከድሊ እዩ። ከምቲ ቀዲመ ዝበልክዎ፣ ሰብኣዊ መሰል ኣብ ውሽጢ እቲ ምህናፅ ሃገር ሰኺዕኻ ብኩሉ መንገድታት ይፀዓረሉ ኣሎ። ማእለያ ዘይብሉ፣ ማለት ዝገበርናዮ ምዕባሌታት እውን ኣሎ። ምስዚ ኩሉ ኣነ ቀዲመ ዝጠቐስክዎ ድሕረ ባይታ፣ እቲ እንታይነት ናይቲ ሽግራት ቀዲምና ተዛረብናሉ፣ ኣዛሚድካ ክትሪኦ ከለኻ፣ ገና እውን ከም ሓድሽ ሃገር፣ ከም ኩላትና ክንፈልጦ፣ ምህናፅ ሃገር ናይ ወለዶታት ሕቶ እዩ። ግዜ ሓትት፣ ቦታ ሓትት፣ ውዳቤ ሓትት፣ ዓቕሚ ሓትት። ኣብ ውሽጢ ከምዚ ዝኣመሰለ ኩነታት ምስቲ ቀዲሙ ዝተጠቕሰ ድሕረ ባይታ ክትሪኦ ከለኻ፣ ከም ዝኾነ ይኹን ሃገር፣ ንሕና ብናይ ሰብኣዊ መሰላት እውን ሽግራት፣ ብድሆታት፣ ድኽመታት የብልናን ማለት ኣይኮነን። እንተኾነ እንታይ እዩ ሕጂ እቲ ዝመጽእ ዘሎ? መሳርሒ ፖለቲካ ጌርካ ነዛ ሃገር እዚኣ ከም ዒላማ ወሲድካ ንዘሎን ዘየሎን ሽግር ደማሚርካ፣ ሃገር ንምጥቃዕ ዝግበር ዘሎ ኣንፈት እዩ ሒዙ ዘሎ። መብዛሕትኦም እቶም ዝለዓሉ ጉዳያት እንድሕር ሪኢኻዮም፣ ሓደ ሓደ ግዜ ስወረ፣ ኤርትራ ኣብ ገሃነብ እሳት ከም ዘላ ገይሮም፣ መንግስቲ ዝበሃል ከም ዘየለ፣ ሰብ ኣብ ፈቐዶ ጎደናታት ከም ዝጠፍእ፣ ብሃገራዊ ኣገልግሎት ኣቢልካ ነዚ ሃገር እዚ ንምርማስ ፈተነ ግበር ከም ዘሎ፣ ምዕባለ ዝበሃል ከም ዘየለ ኣብ ኤርትራ፣ ካብኡ ሓሊፍካ እውን፣ ደቂ ኣንስትዮ ኣብ ፈቐድኡ ከም ዝድርበያ፣ ከም ዝዕመጻ፣ ማእለያ ዘይብሉ ዝተፈብረኸ ክስታት እዩ ዘሎ። ሃናጺ ሃገር ስለ ዝኾነ፣ ብዛዕባ ሓደ ጭቡጥ ሽግር ዝኾነ ይኹን ሰብ መጺኡ ክዛረብ ይኽእል እዩ። ቅድም ቀዳድም ንዓና ይምልከት ማለት እዩ። ግን ዝኾነ ከም መሻርኽቲ ኮይኑ እውን፣ ከም ዓርኪ ኮይኑ ክዛረብ ይኽእል እዩ። ክዛረብ ከሎ ግን፣ እዚ ንብሎ ዘለና መብጽዓ ኣብ ምህናጽ ናይ ሃገር፣ እንተላይ ኣብኡ ዝተሰኹዐ መሰል ናይ ዜጋታትና፣ ብውሽጣዊ ዳይናሚክስ፣ ብውሽጣዊ ጻዕርታት፣ ነዚ ነካይዶ ዘለና ጻዕርታት ከም ዝተዓጻጸፍ ጌርካ፣ ዳግመ ምውዳብ እናገበርካ፣ ብኣሰራርሓና እናማዕበለ ከም ዝኸይድ ብምግባር፣ ዘለና ሃገራዊ ዓቕሚ ከም ዝኽዕብት ብምግባር፣ ንኹሉ እቲ ዘለና ነዃላት ሽግራት እናፈታሕካ ብምኻድ ክመጽእ ዝኽእል ምዕባለ እምበር፣ ሃገር ታርጌት ጌርካ ወይ ዒላማ ጌርካ እሞ ፖለቲካዊ መበገሲ ንምንብርካኽ ተባሂሉ ክመጽእ ዝኽእል ምዕባለ የለን። ስለዚ ንሕና እዚ ምዕባሌታት ተገይሩ ዘሎ ክተዓጻጸፍ ከም ዘለዎ፣ ሃጎፋትና ክንምልእ ከም ዘለና ኣዳዕዲዕና ንዛረበሉ እዩ፣ መንግስቲ ደረጃ ዝዝረበሉ እዩ። ግን ኣብ ኤርትራ ከምቲ ንሶም ዝብልዎም ስርዓት ዝሓዘ ምግሃስ ናይ መሰላት ወይ ሲስተሚክ ዝኾነ ግሮስ ቫዮሌሽን ዝብልዎ ንሶም ማለት እዩ። እሞ እቲ ሃገር ፍጹም ሰብ ተኸቢሩ ከም ዘይከይድ ዝብል ክሲ እዩ ተጠፍጢፉ፣ ዳርጋ ካብ ርእስና ክሳብ ጽፍርና ከልግብዎ ዝፍትኑ ዘለዉ ማለት እዩ። ዋላ ሓንቲ መሰረት የብሉን። እንታይ ግን ምስ እዚ ተኣሳሲርካ ክረአ ዘለዎ፣ ኣንቲ ወይ እውን ኣደም ጠቕሶ ነይሩ፣ ሰብኣዊ መሰል ክበሃል ከሎ ብቐዳምነት ሕቶ ናይ ሰብኣዊ ክብረት ይመጽእ። ሰብኣዊ ክብረት ኣብ ኤርትራ ንምንጋስ ዝግበር ጻዕሪ ቀሊል ኣይኮነን። ካብኡ ኸኣ ስለ ዝበቆልና፣ ንኸምኡ ኸኣ ስለ ዝተቓለስናን ስለ ዝተሰዋእናን። እቲ ካልኣይ ሰብኣዊ ውሕስነትን ምምሕያሽን ኣብ ሰብኣዊ ኩነታትን እዩ። ቤተርመንት ናይ ላይፍ ንብሎ ማለት እዩ። እዚ እቲ ካልኣይ ሸነኽ ዓብዪ ወፍሪ ዝግበረሉ ዝጸዓረሉ ማለት እዩ። እቲ ሳልሳይ ሰብኣዊ ምዕባለ እዩ፣ እቲ ሂዩማን ዴቨሎፕመንት ዝበሃል እዩ። ኣብዚ ሸነኻት እዚ ክትሪኦ ከለኻ ኤርትራ ብዙሕ ሰጒማ ኣላ። ግን ምህናጽ ሃገር ስለ ዝኾነ ብዙሕ ዝተርፈና ነገራት ከ ኣሎ፣ ከይተዛነና ንሰርሓሉ ብዙሕ ዝተርፈና ነገራት ኣሎ። ብጅምላ ምጻእ ኣቢልካ ነዚ ሃገር እዚኣ ጠቂንካ ጠቃቂንካ ግን ስርዓት ዝበሃል የለን ኢልካ ክትውንጅል ካልእ ዕላማ ዘለዎ ስለ ዝኾነ እዞም ዝበልናዮም ጉዳያት ዝጠቃቀስክዎም እዮም። ግን ተወሳኺ እውን ምናልባት ኣደም እውን ክውስኸሉ ይኽእል እዩ፣ ዝያዳ ታሽሙ ክገብር ይኽእል እዩ። ኣባኻ ኣለኹ። እንታይ እተን ድብላን ዝጸንሐ ንኣብነት በጠቓላሊ እንድዮ ኣቐሚጥዋ ወዲ ገርሃቱ ገለ ካብቲ ዘይስገር ግን ከም ክስታት ክመጽእ ዝጸንሐ ንኣብነት ንሕጊ ኤርትራ ከምቲ ድሌትካ ጌርካ ተርሚኖሎጂስ ኣውጺኻ ከተናእሶ ኣይትኽእልን ኢኻ። ሓንቲ ናይ UN ሃገር ሕግታት ኣለዋ። ንኣብነት ሃገራዊ ኣገልግሎት ዝብል ሓደ ተርም ኣሎ ኣብ ኤርትራ። ናሽናል ሰርቪስ ከዓ ንብሎ። ግዜ ከዓ ኣለዎ ዝተወሰነ 18 ኣዋርሕ ሰርቭ ክገብር ተባሂሉ ዕላማ ፕሮክላሜሽን ወፂኡሉ፣ ሕጊ ወፂኡሉ፣ ንሙሉእ ኤርትራዊ ከም ሓደ ግዴታ ተቐሚጡ ኩነታት ኣይፈቐደን ተናዊሑ። እዚኣ ምንዋሕ እዚኣ ሕጂ ከም ዓባይ ፖለቲካ ኮይና ኣብቲ ባይቶ ኢንደፊኒት ተባሂላ ሓደ ተርሚኖሎጂ ተዋሂቡ ሓድሽ ማለት ኢንደፊኒት ናሽናል ሰርቪስ ኣሉ። በቃ መዓድልካ ዘይትፈልጠሉ፣ ህይወትካ ዘይትፈልጠሉ። እቲ ንዕኡ ፈጢሩ ዘሎ ኩነታት እንታይ ይመስል ገዲፍካ ማለት ብምቁንጫል ተሪኢኻዮ ኣነ፣ ኣዲብ ሰራቂ ኢኻ፣ ኣዲብ ሰራቂ ኣይትፈቱን ኢኻ ከይተወድኣ እተን ተሰራቂ ኣብ መንጎ እያ ዘላ። ጉዳያት ተቆናጭሉ ኣይረአን እዩ። ሓደ ዓቢ ስእሊ ኣሎ ናይቲ ጉዳይ። ንሕና ሓደ ህዝቢ ኤርትራ ሙሉእ ዝጠፍኦ፣ ህዝቢ ኤርትራ ሙሉእ ክኸትት ክዓጥቕ፣ ህዝቢ ኤርትራ ሙሉእ ኩሉ መሰላቱ ክማልኣሉ ዝግባእ ወንዚፉ ዝኸፍሎ ዘሎ መስዋእቲ ኣለና። ነዚ መስዋእቲ እዚ ገዲፍካ፣ ጎበጣ ናይ መሬት ገዲፍካ ኣገልግሎት ተናዊሑ ኣሎ እሞ መንግስቲ ኤርትራ በዚ ጉዳይ እዚ ይኽሰስ ኣሎ። እዚ ጉዳይ እዚ እወ ኣገልግሎት ምንውሑ ንመንግስቲ ኤርትራ እዩ መጀመርያ ዘይጥዕሞ፣ ንዓና እዩ መጀመርያ ዘይጥዕመና። እቲ ባርደን ከዓ ኣብ ኣገልግሎት ዘይኮነ ኣብ ኩሉ ሰራሕተኛ መንግስቲ ሸር እንዳኾነ ይኸይድ ኣሎ፣ ኣብ ኩሉ ህዝቢ ኤርትራ ማለት እዩ። ብኣገልግሎት ጥራሕ ዘይኮነ ዝተጣየሹ ተጋደልቲ እንታይ ረኺቦም ኣለዉ፣ ምዱባት ተጋደልቲ እንታይ ረኺቦም ኣለዉ፣ በየናይ ማዕረግ፣ በየናይ መሳልል፣ በየናይ ደሞዝ ዝሰርሑ ኣለዉ ንዝብል ነገር ንብምሉእ ክትርእዮ ትኽእል። ኣብነት እየ ዘምፃእካ ዘለኹ ካብቲ ክስእ ዘለዎ ክስታት ማለት ተናዊሑ ተባሂሉ ግን ንኽሰስ ከምዚ ዓብዪ ጉዳይ ተራእዩ። ተናዊሑ ኣለዎ ግን ህዝቢ ኤርትራ እዩ ዘይጠዓሞ። እታ መሰል እሞ መጀመርያ ንስኻትኩም ኣልጀርስ ስምምዕ ጌርና፣ ማሕበረሰብ ዓለም ከዓ ብፍላይ UN ዝኣክል ዓብዪ ትካል ከዓ ውሒስዎ ነዚ ነገር እዚ ከተግብሮ ከዓ ነይርዎ። ነዚ ጎበጣ እዚ፣ እዚ ጎበጣ እዚ ውፁ ንስኻትኩም ሕጊ ናይ መጨረሻን ወሳንን ዝኾነ ፋይናል ባይንዲንግ ዝኾነ ውሳነ ረኺብኩም ስለ ዝኾንኩም መሬት ግደፉሎም። ንፅባሒቱ እዚ ሰብ እዚ መሰረታዊ ፍታሕ ምረኸበ። ግን ብኣንጻሩ እቲ ነገር ንኤርትራ ንምጉታት ጥራሕ ተባሂሉ ብዕላማ በገሰሉ ስለ ዘሎ ኣብ ክንዲ ነቲ ገዲፍካ እቲ ተናዊሑ ኣሎ ጥራሕ ተባሂልካ ህዝቢ ኤርትራ ሃገር ምሉእ እዚ ብረትካ ረኪብካ ንሰብ ንጸላኢ ኣይግደፍን እዩ። እዚ ከዓ ኢና ንከላኸል ኩሉ ግዜ እዚ ኢና ከዓ ንብል። ስለዚ ገለ ካብቲ ክስታት ከምፅኣልካ ደሊ። ካልእ ክስታት ኣሎ። መንግስቲ ኤርትራ በቃ እንዳረሸነ ይኸይድ፣ ሹት ኪል ፖሊሲ ዝበሃል ይጥቀም። ከምኡ ዝበሃል ዘረባ የለን። ዶባት ኤርትራ ብሕጊ ይእተዉ፣ ብሕጊ ይውፁ። ኤንትሪ ቪዛ ክህልወካ ኣለዎ፣ ኤግዚት ቪዛ ክህልወካ ኣለዎ። ኣብኣ ዘለዉ ንዶባት ኤርትራ ዝኽብሉ ሓይልታት ምክልኻል ኤርትራ ሕጊ ክጥሕሱ ንዝፈተኑ ሰባት ጠጠው በሉ ተባሂሎም ኣብ ቤት ማእሰርቲ ወይ እውን ናብ ሕጊ ከቕርብዎም ብውሕዱ ጠጠው በል ኢሎም ከዓ ጠጠው ተዘይልካ የፍርሑኻ፣ ብኢዶም ክሕዙኻ ፍትኑ። ካብኡ እኒአው ዘሎ እቲ ሕጊ ዝመልኦ ናይ ኣረስት ኢፈክት ንምግባር ዝግበር ሕግታት ክማላእ ይኽእል። ኣብዚ ጉድለታት የለን ኣይበሃልን። ናይ ጉድለታት ክህሉ ይኽእል፣ ሓደ ሓደ ኢንሲደንት እውን ክህሉ ይኽእል። ግን ሲስተሚክ ኣይኮነን። ከድካ ነዚ ዘሎ ጥራይ እንድሕር ርኢኹም ሰብ ህረምዎ ኣይኮነን እቲ መምርሒ። ነዚታት ግን ከምዚ ጌርካ ኣካቢድካ ነቲ ነገር ኣብቲ ልዕሊ መንግስቲ ከቢድ ዝኾነ ክስታት ክመፅእ ይፍትን። ምኽንያቱ እቲ ሰማዒ እቲ ንሪያሊቲ ናይ ኤርትራ ዘይኣምን ሰብ ክትእምን፣ ነቲ ብርሑቕ ዝነብር ሃገራት ብዛዕባ ኤርትራ ኣፀቢቑ መፅናዕቲ ዘይብላን ሃገራት ኣብ ኤርትራ ሹት ኪል ፖሊሲ ኣሎ ተኢሎመን ቀልጢፈን ይኣምና። ምኽንያቱ ኣገዳሲ ይኮነን እቲ ዞባ ናተን ወይ እውን ርሕቀት ኣለወን ወይ እውን ዘይፈልጦ ናይ ውሽጢ ናትና ባህርያት ኣሎ። ግን ንሕና ከምቲ ቀዲሙ ክብሎ ዝፀንሐ ንመሰል ናይ ሰብ ስለ ተቓለስና ኣብ ከምዚ ዓይነት ነገር ዝወደቐ መንግስቲ ይኮነን፣ ከምዚ ዓይነት ሕልሚ ዘለዎ መንግስቲ ይኮነን። ዝሓሸ መሰል እኳ ንምትግባር ባይታ የንፅፍ ኣሎ ኣብ ዝብል መልስታት ከዓ ናይቲ ዴሊጌሽን ከዓ ፀኒሑ ማለት እዩ። ስለዚ እተን ክስታት ገለገለ ንምንፅብራቕ ኢለ ዘምፃእኽዎ እዩ ማለት እዩ። ሕራይ ናብ ኣምባሳደር ተስፋ ሚካኤል ክምለስ። ስለዚ እዚ ክንሪኦ ዝፀናሕና ተፃብኦ ቀፃሊ እዩ። ስለዚ ነዚ ንምብዳህ ኣተሓሕዛና ከመይ እዩ ዘሎ? እዚኣ እንድያታ መሰረት ናይቲ ኩሉ ሕቶ እዚኣ እያ። ሒዝናዮ ዘለና ናይ ምህናፅ ሃገር መስርሕ ምስዚ ተተሓሒዝናዮ ዘለና ሃገራዊ ናይ ልምዓት መደባት ኣተኣሳሲርካ እቲ ክውቃዕ ዝድለ ናይ ዘላቒ ናይ ልምዓት ሽቶታትና ወይ ሰስቴናብል ዴቨሎፕመንት ጎል ዝበሃል ንሱ እዩ እቲ መሰረታዊ ፍታሕን መሰረታዊ ጉዳይን። ስለዚ ብሓደ ሸነኽ ንሕና እዚ ሒዝናዮ ዘለና ኣንፈት ኣንቢርናዮ ዘለና መሰረት ከም ዝተዓፃፀፍ ምግባር፣ ከም ዝተዓፃፀፍ ንክግበር ድማ ከምዚ መንግስቲ ዝብሎ ዘሎ ሕጂ ብክልተ እግርና ረጊፅና ኣለና። ኣብ ዝመፅእ ዘሎ 3-4 ዓመታት ናብ ዝሓሸ ደረጃ ክንሰግር ዝላ ምእንቲ ክንገብር ዳግመ ምውዳብ ክንገብር ማለት ነብስና ክንሰርዕ፣ ንሱ ከዓ ብዝተፈላለየ መንገዲ ከም ዝካየድ ምግባር፣ ውሽጣዊ ምድልዳል ከም ዝህልወና፣ ዳግመ ምንፃር ናይ ኣሰራርሓና ኣካይዳና፣ ካብኡ ሓሊፉ ድማ ናትና ናይ ሰብኣዊ ርእሰ ማል ዓቕሚ ከም ዝድልድል ምግባር፣ ካብኡ ሓሊፍካ ድማ እዚ ንኽተሎ ዘለና ነፃ ፖለቲካዊ መስመር ከም ዝድልድል ከም ዝሕይል ምግባር። ስለዚ ብድምር ክትሪኦ ከለኻ እቲ ውሽጣዊ ረቋሒታት እቲ ናትና ናይ ውሽጣዊ ዳይናሚክስ ዝበሃል ንሱ ዝያዳ ከም ዝሕይል ምግባር፣ ነዚ ኣንቢርናዮ ዘለና መሰረት ናብ ካልእ ደረጃ ዘላ ከም ንገብር ምግባር እዩ ትፍታሕ። ኣብ ውሽጢ እዚ ሕጂ እዞም ከነካይዶም ዝፀናሕና ፃዕርታት ኣብ ኤርትራ ሲ እቲ ኣለና ዝበሃል ብድሆታት ሽግራት ከም ውህብ ወሲድካ ኣብዚ ዝሓለፈ ድሕሪ ናይ ናፅነት ዓመት ብፍላይ ኣብ ዝሓለፈ 15 ዓመታት ሓደ ካብቲ ዓበይቲ ወፍሪ ዝተገብረሉ፣ ፃዕሪ ዝተገብረሉ ምዕሩይ ዕድልን መሰልን ናይ ነፍሲ ወከፍ ዜጋ ከም ዝረጋገፅ ንምግባር፣ ኩሉ ከባቢታት ኣብ ውሽጢ ከም ዝኣመሰለ ምዕሩይ ዕድል ከም ዝረክብ ንምግባር፣ ኩሉ ማሕበራዊ ሽግራትና ንምፍታሕ፣ እቲ ማለትሲ ቫልነራብል ዝኾነ ወይ ድማ ክህሰ ዝፀንሐ ከባብታት ዝያዳ ግምት ብምሃብ ከዓ ስራሕ ፀኒሑ። እዚ ዓብዪ ኢምፓክት ዘለዎ፣ ዓብዪ ፅልዋ ዘለዎ ኣብ ሰብኣዊ መሰላት እዩ። እዚ ድማ ድፍኣሉ ኣሎ፣ ፅቡቅ ኣንፈት ይሕዝ ኣሎ። እቲ ካልእ ናብራ ህዝቢ ንምምሕያሽ ዝግበር ፃዕሪ እዩ። እዚ ናይ ማሕበራዊ ፅላት ስትራቴጂ ናይ መንግስቲ ኤርትራ ክትሪኦ ከለኻ መሰል ናይ ምግቢ፣ መሰል ናይ ትምህርቲ፣ መሰል ናይ ጥዕና፣ መሰል ናይ ማይ፣ መሰል ናይ ምሕላው ኣከባቢ፣ ናይ ማሕበራዊ ውሕስነት መሰል፣ ካልኦት ከምኦም ዝኣመሰሉ ዓበይቲ መሰላት ንምርግጋፅ ዝግበር ዘሎ ወፍሪ ቀሊል ኣይኮነ። ኦፍኮርስ ብዙሕ ዝተርፈና ነገር ከም ዘሎ ኣይሰሓትን እዩ። ብዙሕ ሃጓፋት ኣለና። ካብኡ ሓሊፍካ ትሪኦ ሓደ ርጉእ ዝኾነ ቁጠባ ንምፍጣር፣ ዘላቒ ቁጠባ ንምምስራት ዘኽእለና መሰረት ዝግበር ዘሎ ፃዕሪ እውን ኩሉ ዝሪኦ ዘሎ እዩ። ካብኡ ሓሊፍካ ትሪኦ ሓላፍነታዊ ተሳትፎ ናይቲ ህዝቢ ካብ ባይታ ካብቲ ግራስሩት ጀሚርካ ንላዕሊ ገፁ ዝኸይድ ንምህናፅ ዝግበር ዘሎ፣ ገና ብዙሕ ተርፈና እኳ እንተሎ ፖለቲካውን ማሕበራውን ትካላት እንተላይ ካብ ምምሕዳራዊ ትካላት ጀሚርካ ዝግበር ዘሎ ፃዕሪ ማእለያ የብሉን። ስለዚ ብድምር ክትሪኦ ከለኻ ሓያል ፃዕርታት ተኻይዱ መሰረት ተነፂፉ ኣሎ። እዚ እዩ ሕጂ ብመሰረቱ ነቲ ድምር ናይቲ ሰብኣዊ መሰላት ዝበሃል ከንፀባርቕ ዝፍትን ዘሎ። ገለ ገለ ሽግራት ስለ ዘለና የለን ሰብኣዊ መሰላት ኢልካ ክትዛረብ ኣይትኽእልን። ዋላ ፅቡቅ ኣብነታት እውን ኣምፅዮ ኣድም። እቲ ሕቶ ዝመፅእ ሕጂ እንታይ እዩ? ናይ ህዝቢ መሰል ይገሃስ ስለ ዘሎ እዚ ኩሉ ንገብሮ ዘለና ፃዕሪ ይትንከፍ ኣሎ። ኣብ ውሽጢ ናይ ሃገራዊ ድሕነት ኩነታት እውን ንሰርሕ ፀኒሕና ንሃለና። እቲ ናይ ህዝቢ መሰል ምግሃስ ዝበሃል ሓደ ካብኡ እዚ መሰል ናይ ልምዓት ናይ ህዝቢ ኤርትራ እዩ። ዘይኣምናሉ፣ እዘን ዘጥቅዓና ዘለዋሲ፣ እዚ ራይት ቱ ዴቨሎፕመንት ዝበሃል ኣይኣምናሉን እዩ። ምክንያቱ ኣብ መወዳእታ ናይ ኮርፖሬት መሰል ናይ ልምዓት ናይዚ ኣብ ምግስጋስ ዘሎ ህዝቢ፣ እንተላይ ህዝቢ ኤርትራ ኣይንቕበልን ኢና ክብላ ከለዋስ ናይ ኮርፖሬሽንስ ረብሓ እዩ ክዕብልል ዘለዎ ተባሂሉ ይቃወምዎ እዮም ነዚ ከም ዝኣመሰለ። ሕጂ ንሕና መሰል ናይ ልምዓት ተጋሂስና ኣለና ከም ህዝቢ ከም ሃገር። ነቲ ሰብኣዊ መሰል ከዓ ይትንክፎ ማለት እዩ። ነቲ ንገብሮ ፃዕሪ ይትንክፎ። ንባዕሉ እዚ ብዘይ ስግኣት ብሰላም ንክንነብር ክንገብሮ ዝፀናሕና ፃዕሪ ብጎበጣ ድዩ በዚ ኩሉ ንሪኦ ዘለና መንገድታት ክትንክፎ ይፍትኑ ኣለዉ። ሓያለ ነገራት ከዓ ቀይዲ ይፈጥረልና። ስለዚ ዋላ እኳ እቲ ብግዳም ንገብሮ ፃዕሪ ከም ነፀብራቕ ናይቲ ናይ ውሽጢ ኣገዳሲ እንተኾነ እንደፍኣሉ ከዓ እንተለና እቲ መሰረታዊ ሕቶ እዚ ሃገር ንምህናፅ ንገብሮ ዘለና ፃዕሪ ዘላቕነት ከም ዝህልዎ ንምግባር ንምንብርካኽና ኮምፕሮማይዝ ምግባሩ ወይ ድማ ኣብ ዋጋ ዕዳጋ ንምእታው ዝግበር ዘሎ ፃዕሪ ንሱ እዩ እቲ ፍታሕ። ናብኡ ገፅና ኢና ከዓ እንደፍእ ዘለና ጅሆ ከይተተሓዝና። እዚ ብግምት ኣትዩ ግን ኣብ ኣህጉራዊ ደረጃ እውን በቲ ናይ ዲፕሎማሲ ናይ ልምዓት ተመርኩስና ወይ ዴቨሎፕመንት ዲፕሎማሲ ተመርኩስና ንገብሮ ዘለና ዝተፈላለየ ፃዕርታት ኣሎ። ከም ሓደ ኣካል ናቱ እዚ ኣብ ጀነቫ ዝግበር እውን ከምቲ ዓንተቦይ ዝጠቐስካዮ ኣሎ። ኣብኡ እንታይ ኢና ንገብር ዘለና? እዚ ንኤርትራ ዒላማ ዝገብር ፖለቲካዊ መበገሲ ዘለዎ፣ ንኤርትራ ከዓ ሰለክት ጌርካ ወይ መሪፅካ ንካልእ ዕላማታት ኢልካ ዝግበር ዘሎ ኣተሓሕዛ ኣይንቕበሎን ኢና። ንሕና ጥራይ ዘይኮነ ብዙሓት ሃገራት እውን ኣይቅበልኦን እየን። ዘይምቕባልና ጥራይ ዘይኮነ ከዓ ምስቲ ናትና ዘለና ነፃ ፖለቲካዊ ኣካይዳ ዋላ ምስቲ መትከላት ናይቲ ውድብ እውን ዝገራጮ እዩ። ሃገር ዒላማ ምግባር ፖለቲካዊ መበገሲ ዘለዎ መንገዲ ከም ዘይሕዝ ክግበር ክኽእል ኣለዎ እምበር ንሃገራት ታርጌት ክገብር የብሉን እዩ ዝብል እቲ መትከላት። ካብኡ ሓሊፉ እውን ሰላምን ምርግጋእን ሰብኣዊ መሰልን ልምዓትን ዝተኣሳሰረ እዩ እዩ ዝብል እቲ መትከሉ። ንሕና ግን ሰላምናን ምርግጋእናን ከሊእካ እቲ ሓደ ወገን ብዛዕባ ሰብኣዊ መሰል ክትዛረብ ዘፍቅድ ዝኾነ ይኹን ሞራላዊ ባይታ እውን የሎ፣ ግደፎ እቲ ሕጋውን መትከላውን ሸነኻቱ። ስለዚ ንሕና ብግዳም እውን እዞም መትከላት እዚኣቶም ኣብ ግምት ኣትዮም ብዘይካ እቲ ዓንተቦይ ዝጠቐስክዎ ንኤርትራ ዒላማ ዝገብር ይፅንሓልኩም ግደፍዎ። እንታይ ደኣ ካልእ ናይ ፅምዶ፣ ናይ ልዝብ፣ ናይ ምትሕግጋዝ መንገድታት ኣሎ ኣብ ውሽጢ እቲ ቤት ምኽሪ ይኹን ኣብ ውሽጢ እቲ ኮሚሽን። በዞም መንገድታት እዚኣቶም ጌርካ ክስራሕ ክኽእል ኣለዎ። ኣብኡ እዩ እምነትና ንሕና ተባሂሉ ከም ኣካል ናይቲ ናይ ዲፕሎማሲ ናይ ልምዓት ስራሓሉ ፍትን ኣለዎ። ምናልባት ሕጂ ኣብቲ ንገብሮ ዘለና ዝርዝር ምናልባት ኣደም እውን ዝያዳ ክውስኽ ይኽእል እዩ ክብል እኽእል። ሕራይ ኣደም። ወሰን እንተን ብግብሪ ዝስርሓለን ዘለዋ ብቲ ኣሰራርሓ ናይቲ ሕብረተሰብ ዓለም ከዓ ብዓብዩ ከምቲ ዝበሎ ኩሉ ግዜ ንሕና መንግስቲ ኤርትራ ተሓታትነት ቀዳማይ ንህዝቢ ኤርትራ እዩ። ንኻሊእ ንሪፖርቲንግ ኦብሊጌሽንስ ወይ እውን ንኻሊእ ሰብ ከይኮነ ህዝቢ ኤርትራ ከመይ ገይሩ ዝተመሓየሸ ናብራ ይበፅሕ፣ ቀረብ ፅሩይ ማይ ቀሪብካ፣ ትካላት ናይ ፍትሕኻ ኣብ ታሕቲ ኣደልዲልካ፣ ጥዕንኡ ዝተዋሓሰ ሰብ ጌርካ፣ ናይ ፅርግያታት ካልኡን መስመራቱን እቲ ምዕባለታት ኣብ ዘይተረሓሓቐ ደረጃ ንምቕማጥ እሞ ንሓዋሩ ኣብ ደየዛርብ ነገር ኩሉ ግዜ እቲ መሰረታዊ ንብሎ ንሕና ነቲ ሰብ ዘድልዮ ቀዳማይ ዋላ ኣብ ዝኾነ ናይ ሳይኮሎጂ ቲዮሪስ እውን እንተኸድካ እቲ ቀዳማይ ታሕተዋይ እቲ ኒድ ዝብል ቲዮሪስ ድሓር እዩ እንዳነደቕካዮ ዝመፅእ እዩ። ከምዚ ብሓደ ለይቲ ዝመፅእ ኣይኮነን። ሓንቲ ንእሽተይ ሃገር ሓደ ብቁጠባ ኣዝዩ ኣብ ትሑት ደረጃ ዝተረከብካዮ ቅድሚ ናፅነት ወላ ሓንቲ ዘይነበሮ ኣብ ናፅነት እዋን ነታ ንእሽተይ ከማን እዛ ሎም ንሪኣ ዘለና ክንደይ ተኸቢሩ ኣሎ ሎም ዘይረኣና። እዚ ብግብሪ ዝተኻየደ ከምዚ ኣምባሳደር ገራህቱ ክብሎ ዝፀንሐ ምዕባለታት ኣለዎ። ብኡ መጠን ከዓ ግን ኦብሊጌሽንስ ከዓ ኣሎ ናይቲ ናይ ሪፖርቲንግ ህዝቢ ኤርትራስ እንታይ ንገብረሉ ኣለና፣ በቲ ንሕና ንቕበሎ መትከላት፣ በቲ ንሕና ንኣምነሉ መትከላት ኣብ ዝብል ከዓ ዝስርሓሉ ዘሎ ከዓ ንኣብነት እቲ ናይ UPR ዝበሃል መስርሕ ናይ ዩኒቨርሳል ፔሪዮዲክ ሪቪው ማለት እዩ። ኣብ ነፍሲ ወከፍ 4 ዓመት ዝቐርብ ሪፖርትስ ናይ ኩለን ሃገራት ኣሎ። ንሕና ከዓ ኣብኡ ኢና ንኣምን ኢልና ኣብኡ ክንሰርሕ ፀኒሕና። ከምተን ካልኦት ሃገራት ንዓናን ነተን ዝዓበያ ሃገራትን ኣብ ሓደ ባይታ ዘቐምጥ ርእይቶ እንተለና ርእይቶና ንሓተሉ፣ ዝሓሸ ተመኩሮ ዝተመኮርናዮ እንተሎ እውን ንኻልኦት ሼር ንገብሮ፣ ሕፅረታት እንተለና ከዓ ሕፅረታትና ንነግረሉ ማለት እዩ። ከምዚ ዝበሃል ፀኒሐ ሕፅረታት ዘይብሉ መንግስቲ የለን። ናይ ሰብ መሰል እንተልካስ ከባድ ነገር እያ። እቲ ዝተኽእሎ ጥራሕ ኢኻ ትገብር። ስለዚ በቲ ኣሰራርሓ ከዓ ንሰርሖ ዘለና ከዓ ኣብቲ ናይ UPR ዝብል ሜካኒዝም ኣቲና ከዓ ናብ ዝሓሸ ክንደፍኦ ብኡ ዝተቐበልናዮ ሪኮመንዴሽንስ ከዓ ክነተግብር ከዓ ንፍትን ኣለና ከም መንግስቲ። እዚ ከዓ እቲ ሓደ ባይታ እዩ ማለት እዩ። ሕራይ እንድሕሪት ምናልባት ምናልባት ተወሳኺ ሕራይ ኣምባሳደር። ንኸውን ሲ እዛ ዝጠቐሳ ኣብነት ሕጂ ኣገዳሲት ናይ ፅምዶን ልዝብን ትካላዊ ምትእስሳርን ሓንቲ ባይታ እያ። ክንምዝምዛ ንፍትን ኢና። ከም ዝተባህለ ንዕኦም ኢልና እውን ጥራይ ኣይኮነን። ህብራዊ ግቡኣት ኣለና፣ ግን ብቐንዱ ናይ ህዝብና ምዕባለ እንተላይ ሰብኣዊ መሰል ንምርግጋፅ ኣብ ንገብሮ ፃዕሪ ከም ነፀብራቕ ክንወስዶ ኣገዳሲ እዩ ካብ ዝብል እዩ። ኣብዚ ምናልባት ኣብ ግምት ክኣቱ ዘሎ ሕጂ ንኩለን ሃገራት ኣብ ሓደ ባይታ ዘምፅእ እብል ነይሩ ኣድም። ንሕና ክንኣቱ ከለና ናብዚ እተን ኩለን ካልኦት እዘን 10 ግዜ ክቕጥቅጣና ዝውዕላ ዘለዋ ነፃ እየን፣ ብፁዓት እየን ዝብል ኣረኣእያ እውን የብልናን። ኣብ ዓለም ንሪኦ ከም ዘለና እዚ ዝዓበየ ሰብኣዊ መሰል ምግሃስ ዘለወን ሃገራት በዓል መን ምዃነስ ሓተታ እውን ዘድልዮ ኣይኮነን። ሚልዮን ዝኾኑ ቆልዑት ኣብ ቤት ማእሰርቲ ዳጒነን ዝኾነ ናይ ውሕስነት መንገዲ ዘይብሎም ኮይኖም ዝኸዱ ዘለዉ ቆልዑት ዘለዎን ሃገራት ሲ በዓል መን ምዃነን ዋላ ጭሩ እውን ክትሕብሮ ትኽእል መስለኒ። ኣብ ሙሉእ ዓለም ከይድካ ዕግርግር እናፈጠርካ ናይ ሰባት መሰል እናተጋህሰ ሰላምን ምርግጋእን ጠፊኡ ንሪኦ ኣለና። ኣብ ኩሉ ሃገራት ዝግበር ዘሎ ኩነታት መን እውን ብዙሕ ሓተታ ዘድልዮ ኣይኮነን። ስለዚ እንታይ እዩ ሰብኣዊ መሰል ኣብ ኩሉ ሃገራት ቻለንጅስ ኣለዎ፣ ብድሆታት ኣለዎ፣ ሽግራት ኣለዎ። ንሕና ኣብ ውሽጢ ከምዚ ዝኣመሰለ ናይ ዲፕሎማሲ ልምዓት ሰኺዕና ነዚ ጉዳይ እዚ ብልዝብ፣ ብፅምዶታት፣ ብኣህጉራዊ ምትሕግጋዝ ክንሕዞ ኢልና ክንሓስብ ከለና ዋን ወይ ወይ ሓደ መስመር ጥራይ እዩ ኢልና ኣይንኣምንን ኢና። ክልተ መስመር ዘለዎ እዩ። ስለዚ ብኸምኡ መንፅር ተራእዩ ዘለና ኩነታት እውን ምንፅብራቕ፣ ካብኡ ሓሊፉ እውን ኣብ ኣህጉራዊ ዝምድናታትና ዘሎ ኣህጉራዊ ግቡኣት እውን ንምላሽ ተባሂሉ ዝግበር ዝተፈላለየ ካልእ መንገድታት እውን ኣሎ። ብዘይካ እዚ ናይ ኣድማሳዊ ወቕታዊ ክለሳ ወይ ዩኒቨርሳል ፔሪዮዲክ ሪቪው ዝበሃል ብግቡእ ሒዝናዮ ዘለና መንገዲ ምስቲ ኮሚሽን ናይ ሰብኣዊ መሰላት፣ ካብቲ ቤት ምኽሪ ናይ ሰብኣዊ መሰላት ፍልይ ዝበለ መንገዲ ክንሰርሓሉ ንፍትን። ኣብዚ ቀረባዊ ግዜ እውን ልኡኽ ናቶም ሰዲዶም እውን ምሳና ልዝብ ኣካይዶም፣ ሕጂ ከይድና ከለና እውን ረኺብናዮም። ዝያዳ ንዑ ንምድልዳል፣ ናይ ሓባር መረዳእታ ንምፍጣር፣ ምትሕግጋዝ ንምፍጣር ንገብሮ ዝገበርናዮ ፃዕርታት ኣሎ። ድሕሪ ሕጂ እውን ዝቕፅል። ብኻልእ ሸነኽ እውን ንሃገራት ታርጌት ዘይገብሩ ካልኦት ሜካኒዝምስ ኣለዉ። ንዕኦም ሕጂ ክጥቀምሎም ኣይደልዩን እዮም። ትኽ ኢሎም ናብ ከምዚ እዮም ዝጎዩ፣ ምኽንያቱ ነቲ ሃገር ንምብርካኽ ተባሂሉ። ዝተፈላለዩ ካልእ ሜካኒዝምስ ኣለዎ ወይ ድማ ቴማቲክ ማንዴትስ ዝብልዎ፣ ዝፈረምካዮ ውዕላት ስለ ዘሎ ምስ ዝፈረምካዮ ውዕላት ኣዛሚድካ ተመክሮኻ ክትግምግም፣ ክትለዋወጥ፣ ኩነታትካ ከተንፀባርቕ፣ ክትርኢ፣ ክትፍትሽ ዝሕግዝ ዝተፈላለዩ ኣሎ። እዚ ንኩሉ ሃገራት ዝምልከት እዩ። ስለዚ ንሕና ብረኣየና ኣብቲ ንኩሉ ሃገራት ዝምልከት፣ ኩለን ሃገራት ተሓባቢረን ክሰርሓሉ ኣለዋ ዝበሃል፣ ንፍሉያት ሃገራት ታርጌት ጌርካ ንምንብርካኽ ንፖለቲካዊ ዕላማ ዘይውዕል ኣገባባት ንሕና ንሰርሓሉ፣ ከነበጋግሶ ዝፈተና ኣሎ፣ ዝያዳ ንዘራረበሉ እውን ኣሎ ማለት እዩ። ብዘይካዚ እቲ ዓቢ ክንሰርሓሉ ንፍትን ንሕና ኣብዚ ዘለዉ ዝተፈላለዩ ኤምባሲታት ኣሎ፣ ናይ UN ኣሎ፣ ናይ UN እቲ ኣብዚ ዘሎ ወኪል ይኹን ዋላ እተን ኣካላቱ ኣብዚ ኤርትራ ዝገብሮ ዘሎ ጻዕርታት ዘለዎም ርእይቶን መርገጽን ንፈልጦ ኢና። ነዚ እውን ግምት ኣይህብዎን እዮም። ስለዚ እዚ እውን ከም ሓደ ኣካል ወይ ከም ሓደ ዓንዲ ናይቲ ኩሉ ሜዳያዊ ማለት ኤርትራ ዝምልከት ጽምዶን ምትሕግጋዝን ኣህጉራዊ ዝምድናታትን ኣብ ውሽጢ እቲ ዲፕሎማሲና ኣቲና ንሰርሓሉ ይጽዓር ኣሎ። ደሓን ኣንፈት ሒዙ ኣሎ። ገና ብዙሕ ጻዕሪ ከድልየና እዩ። ምኽንያቱ እቲ ዓንተቦይ ጠቕሶ ነበረ ኣደም፣ እቲ ቤት ምኽሪ ሰብኣዊ መሰል ዝበሃል በዘን ናይ ምዕራብ ሃገራት እዩ ተዓብሊሉ ዘሎ። ባእታተን ጥራይ ዘይኮነ ናታቶም ሓደ ሓደ ሃገራት እውን ህልዋ ኮነ ኣብኡ ታሽሙ ዝገብራ፣ ብዙሓት ሃገራት ግን ዝቃወምኦ ከ ኣለዋ። ኣብዚ ናትና መጺኻ፣ ኣብ ናይ ካልኦት መጺኻ ሕጂ ድምፀን ዘስምዓ ብዙሓት ሃገራት ኣለዋ። ካብቲ ብኣኼባ ወፃኢ እውን ማእለያ ዘይብሉ ማንሲ ንገብሮ ጽምዶታት ስለ ዘሎ እቲ ርክባት እናሓየለ ኸይድ ኣሎ። ግን እቲ ቀንዲ ነገር ክጠቕሶ ደልየ ዘለኹ እንታይ እዩ? ኣብ ውሽጢ ናትና ከም ሓደ ናይ ግዳም ረቋሒ ኣብ ውሽጢ ናትና ዲፕሎማስያዊ ጻዕርታት ኣብቲ ናይ ዲፕሎማሲ ናይ ልምዓት ኢሉ መንግስቲ ኤርትራ ዝሰርሓሉ ዘሎ ሰኺዕኻ ዝስርሓሉ ፍተን ከም ዘሎን ዝተፈላለዩ ካልኦት መንገድታት እውን ኣለዉ ውሽጢ ናይ ሰብኣዊ መሰላት ንዕኡ ጎስዮም ንኤርትራ ታርጌት ክገብሩ ይፍትኑ ስለ ዘለዉ በቲ ቁኑዕ መንገዲ ነቲ ሃገር ታርጌት ከይገበርካ ንምስራሕ ይጽዓር ኣሎ። ውዒሉ ውዒሉ ግን ከምቲ ክንገልጾ ዝጸናሕና ገዛና ምሕያል እቲ ዝካየድ ዘሎ ጻዕሪ ከዓ ነዚ ሃገር እዚኣ ንምንብርካኽ ምናልባት ሓደ ሓደ ግዜ ከምዚ ፕሮፓጋንዳ መስል ይኸውን፣ ግን ኣብ እዝንኻ ዝብሉኻ ነገራት እውን ኣሎ። ትዛረብ ከለኻ ገሊኦም ኣግሂዶም ኣቕሪቦም ዝዛረብዎ ምስ ከምኡ ዛሚትካ ክትሪኦ ከለኻ ንሕና ዕዮ ገዛና ምስራሕ፣ ሃገርና ምድልዳል፣ ጌርናያ ዘለና ከም ተዓጻጽፍ ምግባር፣ ዘለና ብድሆታት፣ ሽግራት፣ ጉድለታት፣ ድኽመታት ምስ ግዜን ኩነታትን ኣዛሚትካ ዝያዳ ሆስቴጅ ከይተተሓዝና ጻዕርታት ንገብር ኣለና፣ ዝያዳ ጻዕርታት ክንገብር ኣለና። ኦፍኮርስ ከምቲ ቅድም ዝበልክዎ እዚ ኣብ ልዕሌና ተጻዒኑ ዘሎ ሰግለለት ወይ ደበና ንሱ እውን ክቕንጠጥ ክኽእል ኣለዎ እምበር ኣብ ሃዋህው ክትዛረበሉ ትኽእል ነገር ኣይኮነን። ሕራይ ምናልባት ኣደም ንድሕሪት ምልስ ከብለካ ኣብ ልዕሊ ኤርትራ ብስም ሰብኣዊ መሰላት እዚ ኮሚሽን ኦፍ ኢንኳይሪ ራፖርት ወዘተ እናበልካ ምስራት በቲ ቤት ምኽሪ ሕጋዊ ድዩ? ኤርትራ ከ ስለምንታይ ብቐጻሊ ትነጽጎ? እወ፣ ኣንቶ ጅምር ኣቢልና ነበርና። ንኣብነት እዚ ባይቶ እዚ፣ እዚ ቤት ምኽሪ እዚ ክኸውን ከሎ ቅድሚ ሕጂ ሓደ ቅድሚኡ ዝነበረ ኮሚሽን ነይሩ። እቲ ኮሚሽን ከዓ ንሃገራት እንዳፈለየ ታርጌት እንዳገበረ ተጋጊኹም እብ ዝግበሩ ከም ዝብሉ ንዝብል ሪፖርትስ እምበር ሓቀኛ ዝኾነ ናይ ሰብ ኣብ ባይታ ሓደ መሰል ከኽብር ስለ ዘይከኣለ ናብ ሓደ ባይቶ ናብ ሓደ ቤት ምኽሪ ካልእ ሴቲንግ ከድና ማለት እዩ። እዚ ሴቲንግ እዚ ክንከይድ ከለና እቲ ተስፋ ዝነበረ እውን ዓንተ ወይ ዝበልናዮ ንብምሉኡ ሃገራት ኣብ ሓደ ባይታ ከቐምጥ ዝኽእል ኢን ፕሪንሲፕል ኢና ንዛረብ ዘለና። ክህሉ ይክእልን እዩ። ፐርፌክሽን የብሉን ጥራሕ ዘይኮነስ ክህሉ እውን ኣይክእልን እዩ። ብዙሕ ሃገራት ብፖለቲካ ዝተፀምደ ናትካ ኢንተረስትስ ክተብል ዝደፋፍኦ ነገር ብዙሕ ስለ ዘሎ ኩሉ ግዜ ማዕረ ኢና ክንትሓዝ እውን ኢልካ እዩ ዝሕሰብ እዩ። ግን ከም ሕጊ ዝተቐመጠ ነገር እንተሎ ሓደ ንኩላህና ንሰብ ክነኽብረሉ ንኽእል ባይታ ከቐምጥ ዝኽእል ሕግታት ኣሎ ተባሂሉ ሕግታት ወፂኡ። እሱ ሓደ ካብኡ እዚ UPR ንብሎ ዝነበርና ማለት እዩ። UPR ማለት ኣብ 4 ዓመት ሓንቲ ሃገር ነቲ ዘለዋ ፀገማት ናታ፣ እቲ ዘለዋ ቤስት ፕራክቲስስ፣ ነቲ ዘሎ ተሓሕዛን ሕጋዊ ድሕሪ ባይታ ናይቲ ሰብ ዘቐመጥከ እቲ ሊጋል ፍሬምወርክ ናቱ ክተቐመጥ ምፍታን ማለት እዩ። በዚ መልክዕ ን4 ዓመት፣ እዚ 4 ዓመት እዚ ሰብ ካሊኡ ተሂበካ ኣብዝን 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 ጉድለት ኣለኩም ትዕረኽሞ ብለካ ሃገራት ንዑ ተቐቢልካ ከዓ ትሰርሓሉ፣ እቲ ዘይተቐበልካዮ ኣይቅበሎን ኢልካ ከዓ ክትተርፈሉ ትኽእል ኢኻ። ካብኡ ንላዕሊ ዝኸድካዮ ነገር ኣሎ። እዚ ጥራሕ ዘይኮነ እቲ ባይቶ እቲ ቤት ምኽሪ ሓደ ናቱ IB ዝብል ሕግታት፣ ኢንስቲቱሽን ቢልዲንግ ዝብል ሕግታት ኣቐሚጡ። እዚ ሕግታት እዚ እንታይ እዩ? ንሃገራት ፈሊኻ ከይትሕዝ ፖለቲካዊ ድፍኢት ዘለዎ ጉዳያት ሒዝካ ኣብዚ ባይታ እዚ ከይትመፅእ ፒውርሊ ንሰብኣዊ መሰል ኣድቫንስ ንምግባር ወይ እውን ንዕኡ ኢምፓወር ንምግባር ዝተኣትወ መብፅዓ ወይ እውን ዝተኣትወ ሕልሚ እዩ ነይሩ። ስለዚ ሓደ 10 ኣጀንዳ ኣለዎ እዚ ባይቶ እዚ። እሱ ከዓ ካብ 1 ስጋብ 10 ምትሕግጋዝ ገለ ብሓደ ኮንካ ንምስራሕ እታ ተገድሳ ሃገር እቲ ዝሃብናያ ለበዋታት ተቐቢላ ንኽሰርሓሉ ካብ ዝብል እምበር ብፍሉይ ዝተቐመጠ ነገር እንተሎ ጉዳያት ሰብኣዊ መሰል ካብ ፖለቲካ ድፍኢት ዝተላዕሉ ክኾኑ የብሎምን። ኢምፓርሻል ክኾኑ ኣለዎም። ሰብኣዊ መሰል ኣድማሳዊ እዩ፣ ንኩሎም ሰባት ዝምልከት መሰረታዊ መሰል ስለ ዝኾነ ብምሉእና ክነኽብሮ ኣለና። ቶወርድስ ዚስ ኤም ከዓ ክንሰርሕ ንክእል ኣለና ንዝብል እዩ። ካብዚ ወፂኻ ኣብ ኣይተም 4 ኩሉ ሃገራት ዘይሰማምዓሉ ማለት እዩ። ንኣብነት ንዓና ክንምልከት ኣፍሪቃዊ ሕብረት ዘይሰማምዓሉ እንተሎ ኣይተም 4 ዝበሃል፣ ነዘን ሃገራት ስፔሻል መካኒዝም እዘን ድብና ፀናሕካ ማለት ስፔሻል ራፖርተር፣ እዚ ኮሚሽን ኦፍ ኢንኳይሪን ከምኡ ዝኣመሰለ ንኣሽቱ ንኣሽቱ ነተን ሃገራት ጥራሕ ፈሊኻ ዝግበር ዕላማ ንኸይግበር ዝብል ነዚ ኣይተም እዚ ብምሉአን ሃገራት ናም ኣይሰማምዓሉን እዩ። እዚ ሻራ ዘይብሉ ምንቅስቃስ ማለት እዩ። እቲ ዝበዝሐ ኣባል ናይቲ ኣብ ዓለም ዘሎ ሽሙ ኣፍሪቃዊ ሕብረት ኣይሰማምዓሉን፣ ኩለን ብሎካት ኣይሰማምዓሉን እየን ብመትከል። ንምንታይ? ካብቲ ዝበልና ኢምፓርሻሊቲ ስለ ዘውፃእና። ኤርትራ ከዓ ከምኡ ስለ ዝኾነ ንሕና እዚ ነገር እዚ ፖለቲካዊ ምድፍፋእ ዘለዎም ተፃባእቲ እምበር ንህዝቢ ኤርትራ ሓልዮት ኣይኮነን። ንህዝቢ ኤርትራ ሓልዮት ተዝኸውን ነይሩ ቀዳሞት ንሕና ንገብሮ። ንሕና መሰል ንዓና ከይኮነ ንፀላእትና ዘኽበርና ሰባት ኢና። ብታሪክ ዝፍለጥ እዚ ዘሎ መንግስቲ ኩሉ ሰብ ዝፈልጦ እዩ። ኣብ ሰውራ ከሎ መን ኢኻ ዝበሎ ዘይብሉ ሳብጀክት እውን ናይ ኢንተርናሽናል ሎው ከይኮነ ከሎ ንምሩኻት ኢትዮጵያውያን ዝገብሮ ዝነበረ ምንክብኻባት፣ ኣብ ህዝቡ ዝገብሮ ዝነበረ ናይ ፍትሒ ስርሓት ኩሉ ሰብ ዝምስክርሉ ነገር እዩ። ካብኡ ግን ኣይኮነን እቲ ዕላማ። ፖለቲካዊ ድፍኢት ዘለዎን ተፃባእቲ ሃገራት ስለ ዘምፅኦ ነዚ ነገር እዚ ነዚ ዕላማ እዚ ጥራሕ ከዓ ስለ ዘገልግል ኣይንቕበሎን ኢና። ካብኡ ወፂእና በዛ ክንብላ ፀናሕና ሕጂ ንኣብነት ኣምባሳደር ገራህቱ ምስ ቤት ፅሕፈት ሃይ ኮሚሽነር ንዘራረብ ኣለና፣ ኣቨኑስ ከፊትና ኣለና። ነቲ ክርኢ ዝደሊ ነቲ ክሰምዕ ዝደሊ ማለት ልዕሊ ኩሉ ከዓ ንህዝብና ምስ ካልኦት ኣብ UN ውክልና ዘለዎም ኣብዚ ሃገራት ንዘራረብ፣ እንታይ ኣሎ ዝጎደለ፣ እንታይ ኣሎ ዝተመልአ ክትብል፣ ይሄ ምሄን ክትብል ባህርያዊ እዩ። እቲ ንብሎ ዘለና ናይ UPR ከዓ ኢና ክንሰርሕ ተባሂሉ ብምሉእ ሰብ ዝኣተዎ መብፅዓ ከዓ ክንሰርሓሉ ፀኒሕና። ቀዳማይን ካልኣይን ሪፖርት ካብ ነፍሲ ወከፍ ዓመት ከዓ ኣብ 2009 ሕጂ እውን ኣብ 2014 ፌብሩዋሪ እቲ ናትና ኦብሊጌሽንስ ናህና ኣቐሚጥና ማለት እዩ ንህዝብና። እዚ ኢና ንገብር ዘለና። እዚ ቤስት ፕራክቲስ ኣለና፣ ካባና ክትምክርዎ ትኽእሉ። ሕፅረታት ከዓ ኣለና፣ ክፍትሓልና ንደልዮ ነገር ከዓ ኣለና። ብሰንኪ እዚ ንብሎ ዘለና ናይ ጎበጣ መሬት ህዝቢ ኤርትራ ሙሉእ መሰሉ ናይ ሰላም ምንባር መሰሉ ተተንኪፉ ኣሎ። እዚ ከዓ ኣብቲ IB ኣሎ፣ ኣብቲ UN ፕሪንስፕልስ ናህና ኣሎ። ስለዚ ኣብኡ ንደጋገፍ፣ ኣብኡ ንተሓገዝ፣ እቲ መሰረታዊ ፍታሕ ንግበረሉ ነዚ ጉዳይ እዚ ብድሕሪኡ ናብ ዝሓሸ ባይታ ከንጥረና ይኽእል እዩ። ይኹን እምበር በቲ ሒዝናዮ ዘለና ብቕዓት፣ በቲ ሒዝናዮ ዘለና ኮሚትመንት ግን ንህዝብና ዝገበርናዮ ከዓ እዝን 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 መሰላት ኣሎ ተባሂሉ እቲ ዝተዓወትናሉ መደባትና ኣብዝን ኣብዝን ተዓዊትና ኢና። እዚአን እዚአን ከዓ ከም ሕፅረታት ተቐሚጠን ኣለዋ። ማሕበረሰብ ዓለም ክገብሮ ንደሊ ነገር እንተሎ ከዓ እዝን እዝን እዩ። ካብኡ ባዕልና ዝሓለፍና ዝገበርናዮ ቤስት ፕራክቲስስ ከዓ ሼር ንገብር ማለት ካልኦት ሃገራት ዘየተኣታተዎ ኢኖቬቲቭ ዝኾነ መስርሕ እንተእቲኻ ከዓ ሼር ትገብር። ስለዚ ኤርትራ ዘይትቕበሎ በዚ ጉዳይ ፖለቲካዊ ምድፍፋእ ዘለዎ ካብ ተፃባእቲ ሃገራት ዝመፅእ ህዝቢ ኤርትራ ሓደ ኮንፍሊክት ዘለዎ ንኣብነት ናይ ጅቡቲ ንኣብነት ክንወስድ ንኽእል ኢና። ኣብ ንእሽተይ ግጭት ፀኒሕና ነዛ ግጭት እዚኣ ኣብ ዝተፈላለየ ባይታታት እናወሰድካ ነዚ ሪዞሉሽን እዚ መሪሖሞ ከመይ ገይሩ እዚ ንህዝቢ ኤርትራ ሓልዮት ይኸውን? ብድሕሪት መን ይደፍኦ? በዓል ኢትዮጵያ። ከመይ ገይራ ነዚ ነገር እዚ ህዝቢ ኤርትራ ሓልዮት ይኸውን? ካብ ሓልዮት ክኸውን ኣለዎ፣ ካብ ህዝቢ ንምሕላይ ክኸውን ኣለዎ። እሱ እውን ካብ ህዝቢ ምሕላይ እንተኮይኑ ካባና ንነፍስና ካብኡ ንትሕትና ዘሎ ሰብ ስለ ዝኸውን ንሕና መሰረታዊ ኢምፓርሻል ብዝኾነ መገዲ ኣይመፀን እዚ ነገር እዚ። ኣቀራርብኡ ፖለቲካ እዩ። እዚ ከዓ ነቲ ዘለና ካልእ ዕላማታት ንምጉዕፃእ ስለ ዝግበር ኣይንቐበሎን ኢና። ንህዝብና ግን ኩሉ ግዜ ድልዋት ኢና። እዚ በሉ እቲ በሉ ብዘየገድስ ንሰርሓሉ ኢና ነቲ ህዝቢ እዩ እቲ ናትና መርገፂ። ስለዚ መንግስቲ ኤርትራ ካብዚ እዩ እቲ ልልይ ዘምፅኣሉ ማለት እዩ። ኣጋይሽና፣ ምናልባት ግዜ እውን ስለ ዝኣኸለ ኣብ መወዳእታ ተመሓላልፎ ትደልዩ መልእኽቲ እንተሎ ዕድል ክበኩም። እቲ መልእኽቲ ተመሓላሊፉ እዩ። እንታይ እዩ፣ ዝሓሸ መረዳእታ ዝሓትት ጉዳይ እዩ። ብግብሪ እቲ ዝኸይድ ዘሎ እቲ ዝዓበየ ህያው መረዳእታ እዩ። ይኹን እምበር ብምሉኡ ስነ ሓሳባዊ መሳርዕ ወይ እቲ ኣይዲዮሎጂካል ኣፓራታስ ዝበሃል ናይዘን ናይ ምዕራብ ሃገራት፣ እቲ ናይ ምርምር ትካላት በሎ፣ ሜድያ በሎ፣ ባህላዊ ትካላት በሎ፣ ዘይመንግስታዊ ትካላት፣ ሃይማኖታዊ ትካላት ደሚርካ ካልእ እውን ወሲኽካ ብምሉኡ ኣብ ልዕሊ ህዝቢ ኤርትራ ሓያል ስነ ኣእምራዊ ኩናት እዩ ዘካይድ ዘሎ። ሓሳባትና፣ ድርኺትና፣ ስምዒትና ሓድነትና፣ ውዳቤና ወዘተ ባሕጒግካ ኣብ ዝተናውሐ ግዜ እዚ ዝበልናዮ ሃገር ናይ ምዃን ሕልምና ንምብርዓን ዝግበር ዘሎ ማእለያ ዘይብሉ ጻዕርታት እዩ ዘሎ። እቲ ዝዓበየ ሸነኹ እቲ ናይ ፖለቲካ ናይ ምድንጋር እዩ። ሓበሬታ ናይ ምድንጋር እዩ። ፖለቲካ ናይ ዲስኢንፎርሜሽን ዝበሃል እዩ። ከምኡ ስለ ዝኾነ ሕጂ ብውድዓዊ መንገዲ ብጭቡጥ ዘለናዮ ጭቡጥ ኩነታት እቲ ክውንነት ናትና እናገናዘብና ንነዊሕ ጠሚትና ክንሰርሓሉ ዝግብኣና ጉዳይ ምዃኑ ኩሉ ክግንዘቦ ዘለዎ መስለኒ። ኣብ ውሽጢ ከምዚ ዝኣመሰለ ዝያዳ ንቕሓት ምፍጣር፣ ዝያዳ ፍልጠት ምድላብ፣ ዝያዳ ጎስጓስ ምግባር፣ እቲ ሓላፍነታዊ ተሳትፎ ናይ ህዝብና ከኣ ዝያዳ ከም ዝሕይል ንምግባር ኣገዳሲ ስለ ዝኾነ ብኸምኡ መንገዲ ምስራሕ ከም ዘድሊ እዩ እቲ ናተይ መልእኽቲ። እዚ ኩሉ ዝበሃል ዘሎ እንታይ እዩ እሪራይ ወረታት ድማ ኣቓልቦ ዘይምሃቡ። ምኽንያቱ ስነ ኣእምራዊ ኲናት ምዃኑ ፈሊጥና ኣብ ጭቡጥ ኩነታት ናትና ተመርኲስና ክንሓስብ፣ ከም ቀደምና ከኣ ክንቃለስ፣ ዝተርፈናን ዝጎድለናን ነገራት ከኣ ብውድዓዊ መንገዲ በዚ ንብሎ ዘለና እቲ ንቕሓት፣ እቲ ፍልጠት፣ እቲ ሓላፍነታዊ ተሳትፎ ከም ዝዓቢ ንምግባር ክንሰርሕ ከም ዘለና እየ ነታ መልእኽቲ ከመሓላልፋ ዝደሊ። ሓያል ህዝቢ፣ ንኹሉ ዝተጻወረን ዝጻወር ዘሎ ህዝብን ንነዊሕ ጠሚቱ ከኣ ንረብሓ ህዝቢ ዝሰርሕ መንግስቲ እውን ኣሎ፣ ምስ ኩሉ ዘለና ሕጽረታት ማለት እዩ። ስለዚ እዚ ሓድነት እዚ እዩ ነዛ ሃገር እዚኣ ብሰላምን ምርግጋእን ከም ትኸይድ ገይርዋ ዘሎ። እዚ ክንዕቅበሉ ንኽእል መንገዲ ምጽዓር ኣነ እቲ መሰረታዊ መልእኽቲ መስለኒ። ኣምባሳደር ተስፋሚካኤል ገርሃቱ ከምኡውን ኣቶ ኣደም ዑስማን ካብ ሚኒስትሪ ጉዳያት ወጻኢ ስለቲ ዝሃብኩምና ሰፊሕ መብርሂ ብስመይን ብስም ተዓዘብትን የመስግነኩም። የቐንየልና። የቐንየልና።